ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ፣ ንሎሚ ኣዴታተይን ምህለላ ሰላምን ብዝብል ኣርእስቲ መጺእኩም ኣለኹ። ሰናይ ምክትታል። ኣዴታተይን ምህለላ ሰላምን። ኣዴታትና ንሰላም ይምህለላ ኣለዋ። ምህለላ ኣዴታት ሰላም ይስማዕ ዶ ይኸውን? ኣዴታትና ደቀን ኣብ ሕቑፈን ክኾኑለን ንፈጣሪአን ይልምና ኣለዋ። ኣብ ፈቖዶ ደብርታት ምህለለአንን ጸሎተንን የውሕዛ ኣለዋ። ኣነ ዝደልየን ክልተ እየን፣ ደቀይ ኣብ ኢደይ፣ ሰላም ኣብ ዓደይ ንዝብል ለመነአንን ምህለለአንን ዘቤታውን ግዳማውን ሰማዒ ይጠልባሉ ኣለዋ። ሰላም ረኺበን ደቀን ይሓቑፋ ዶ ኾና? ኣዴታት ኤርትራ ከም ወትሩ ንሰላም ዘለዎም ባህጊ ይገልጻ ኣለዋ። ደቀን በሊዖም ሰላመን ንዘጥፍኡለን ይኣኽለናን ይኣኽለኩምን ይብልኦም ኣለዋ። ኣብ ማእከል ኮነ ወሰናስን ሃገረን ናብ ዘለዋ ኣድባራት እምነተን ብምኻድ እምኒ ጸይረን ርእሰን ደፊአን ተንበርኪኸን ኢደን ዘርጊሐንን ኣማዕቲበንን ሰላም ሃቡና፣ ሰላም ይሃብኩም ይብላ ኣለዋ። ፈጣሪ ይስማዓየን፣ ሰላም ይሃበን፣ ደቀን ይሕቑፈን። እዘን ግዜ ዘይሓገዘን ሰላማውያን ኣዴታተይ ኣብ ታሪኸን ምሉእ ሕነ ይፈደ፣ ቅትለትን ዓመጽን ይፈጸም ኢለን ዝለኣኽኦ ውሉድ ነይርወን ኣይፈልጥን። ኣዴታተይ ኪንዮ ድሕነት ውላደን፣ ድሕነት ውላድ ናይ ተጻይን ተጻባእን ዘገድሰን ለዋሃትን ሓላላትን እየን። ቅድሜኹም ይስጥሓኒ፣ እታ ወላዲትኩምሲ እንታይ ኮን ትብል ትህሉ? ንዕጨ እምኒ ይግበሮ፣ ገጽ ወለድኹም የርኢኹም፣ ብዝኸድኩሞ የቕንዓኩም፣ ፈጣሪ ይሓልኹም፣ ወዘተ ዝብሉ ልባዊ ናይ ሰናይ ትምኒትን ትጽቢትን ሓሳባት ዘውሕዛ ቅኑዓትን ሓላላትን ኣዴታት እየን። እዚ ኹሉ ምህለለአን ይስማዕ ዶ ይኸውን? ሰላም ኣብ ዓደን ሰፊኑ፣ ደቀን ኣብ ኢደን ይሓቑፋ ዶ ኾና? ኣቤት፣ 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 ኪዳነ ምሕረት፣ ኪዳነ ምሕረት፣ ኪዳነ ምሕረት፣ በዓልቲ ጉልባብ፣ በዓልቲ ኸለት፣ ጥበብ ኣለኪ፣ ኣለኪ ምሕረት። ኣቤት ክንብላ ስለ ጭኑቓት፣ ስለ መንእሰይ፣ ስለ ቁሩራት፣ ስለ ስዱዳት፣ ስለ ህፃናት። ኣቤት፣ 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 ምእንቲ ሰላም፣ ምእንቲ ምሕረት፣ ቅዱስ መሰረት ናይተን ቀዳሞት፣ ኳሕኳሕቲ ማዕጾ፣ ታቦተ ታቦት፣ ዘን ኣዴታትና፣ ዞም ጽዋዓትና፣ ዞም ኣቦታትና፣ መንእሰያትና፣ ጥዑማት ዝና። ኣዴታት ኤርትራ ጉሉሕ ጽባቐ ዘለወን ሓላላት ወለዲ እየን። ንውላደን ናብ ጸይቅን ክፉእን ዝልእኻ ኣዴታት ኣይኮናን። ናይ ቤተን ኮነ ናይ ጎረቤተን ክፉእ ኣይምነያን እየን። ከም መርኣያ ሰላማዊ ባህገን ጻዕዳ ዝኽዳነን፣ መግለጺ መንፈሳዊ ጥዕነአን ፈጣሪ ዝጸግዐን፣ ከም ምልክት ንጹህ ልበንን ሕልንአንን ጥዑም ዝቓለን፣ ከም መሕበሪ ጽኑዕ መንፈሰን ቅናተን ዘትረራ ኣዴታት ኤርትራ፣ ንምውላድ ናጽነት፣ ንምውሓስ ልእላውነት፣ ንምኹላፍ ናይ ዓመጽን ዝምታን ወፍርታትን ወራራትን ዝከኣለን ዝገበራ ጀጋኑ ኣዴታት እየን። ደቀን ኮነ ደቂ ጎረቤተን ኣብ ሓዊ ክጥበሱ ዘይብህጋ፣ እንታይ ደኣ ከቢድ ሃገራዊ ጾርን ሓላፍነትን ኮይንወን፣ ካብ ፈተነ ድሕነና፣ መዓት ኣቑርረልና፣ ዝሓለፈ ሕሰምና፣ ዝመጽእ ራህዋና ግበረልና ብምባል፣ ንዝኸበደን ጾር ንፈጣሪኤን ሂበን ሰላምን ራህዋን ዝምነያን ዝጽበያን ሓላላት ኣዴታት እየን። ኣዴታት ኤርትራ ከም ትምኒተንን ትጽቢተንን ሰላም ረኺበን ደቀን ይሓቑፋ ዶ ኾና? እግዚኦ እሞ ንበል፣ እግዚኦ እሞ ንበል ንግዜና። እግዚኦ ኣበይ ኣደይ ንበሎም፣ ኣበይ ኣደይ ንበሎም ክወግሓልና። እግዚኦ፣ እግዚኦ እሞ ንበል፣ እግዚኦ እሞ ንበል ክበርሃልና። ኣደይ ድማ ከም ኩለን ሓላላት ኣዴታት ሃገረይ ንሰላም ትጽሊ ኣላ። ሰላም ኣብ ዓደይ፣ ወደይ ኣብ ኢደይ እናበለት ብዘይ ዕረፍቲ ትምህለል ኣላ። ኣብ ቤታ ኾነ መገሻኣ ንሰላምን ፍረ ማህጸናን ክትረክብ ትጽውዕን ትጽልን ኣላ። ብርኪ ኢዳን እግራን እናድመየት፣ ፈጣሪ ደም ውሉዳ ክዓቑረላ ትምሕጸኖ ኣላ። ከምኣ ዝኣመሰላ ኣዴታት ዓድን ጎደቦን ዕሸላት ደቀን ከይመልዓስወን ሰላም ንኹሉ፣ ወላድ ኣይትበደል ትብል ኣላ። ፈደይቲ ሕነ ብዝብል ቅጽል ንዘውደኽድኹ ዘለዉ ሓይልታት ፈጣሪ ነቲ ናይ ህልቂት ቃሎምን ምንቅስቓሶምን ክገትኦ ጾር ተሰክሞ ኣላ። ጽልእን ሓውን ንዝውርውሩን ንዝኽዕዉን ሰላምን ሰብን ንዝቐትሉ ሓይልታት ከይተረፈ በዲሎም ክንሶም ከይብደሉ ትጽልየሎም ኣላ። ጸሎት ኣደይ ሰሚሩ፣ ወለዲ ናይ ወገንን ተጻይን ዝኾና ኣዴታት ሰላም ኣብ ዓደን ደቀን ኣብ ኢደን ይረኽባ ዶ ኾና? ኣደይ ነተን ኣብ ኤርትራን ካብ ኤርትራ ወጻእን ንሰላም ደቀን ዝልምና ዘለዋ ኣዴታት ሰሚዓ፣ ፈጣሪ ኩሉ ይከኣሎ እዩ እሞ ይስማዕኽን ትብለን ኣላ። ደቂ ሄዋኔ ኣላምናና እንዶ ነዛ እዋኔ ንዝበላ ብጸሎት ትድግፈን ኣላ። ኣደየ ኣርህውዮ፣ ኣርህውዮ፣ ንመን ደሊኽዮ? ኣደየ ደላይት ሰናየ፣ ሰላም እንዶ ሃብናየ። እታ ግዜ ትርእያ ኣለኺ፣ ኣደየ ለምንልና በጃኺ። ኣደይ ትፈልጥ፣ ሎሚ ለይቲ ውግሕ እንተበለት፣ ስለ ጭኑቓት፣ ስለ ስዱዳት፣ ስለ መንእሰይ፣ ምእንቲ ፍትሒ፣ ምእንቲ ሰላም፣ ይኣክል በለና ንመከራ ሕሰም፣ ወዘተ። ኣዴታተይ ካብ ጸሎትን ምህለላን ኣየዕረፋን። ኣዴታት ኤርትራ፣ ትምኒትክን፣ ትጽቢትክን፣ ምህለላኽን፣ ጸሎትክን፣ ሓልዮትክን የስምረልክን። ፈጣሪ ሰላም ኣብ ዓድኽን፣ ደቅኽን ኣብ ሕቑፎኽን ይሃብክን። ንጎረባብትኽን እውን ሰላም ይሃበን፣ ደቀን ይሕቑፈን። ክቡራትን ክቡራንን ተኸታተልቲ ተስፋና ትዩብ፣ ንሕጂ ዝበልናዮ ትሕዝቶ ኣብዚ ዛዚምና ኣለና። ኣብ ዝቕጽል ብኻልእ መደብ ክንመጻኩም ኢና። ሰላም። ኣቤት፣ ኣቤት፣ ስለ ጭኑቓት፣ ኣቤት፣ ስለ ገዳማት፣ ኣቤት፣ ስለ ዞም ካህናት፣ ኣቤት፣ ስለ ደናግል፣ ኣቤት፣ ስለ ህፃናት፣ ኣቤት፣ ኣቤት፣ ኣቤት ንበሎ፣ ኣቤት፣ እንታይ ከሰኣኖ፣ ኣቤት፣ ኩሉ ቃሎ፣ ኣቤት፣ ስለ ሰብ ጥፋዕ፣ ኣቤት፣ ስለ ወፋሮ፣ ኣቤት፣ ስለ ሃዳኖ፣ ኣቤት፣ ስለ ወፋሮ፣ ኣቤት፣ ስለ ጸሓፍቲ፣ ኣቤት፣ ስለ ዘማሮ፣ ኣቤት፣ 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 ምእንቲ ሰላም፣ ምእንቲ ድሕነት፣ ኣቤት ንበል፣ ኣቤት ንበል፣ ኣብ እግሪ መስቀል፣ ኣብ እግሪ መስቀል ኣይንተሓለል። ስለዛ ጎልጎል፣ ስለዛ ሃገር፣ ስለ መንእሰይ፣ ስለ ትሽግር፣ ኣቤት፣ ኣቤት፣ ዓለም ጽላሎ።